ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ ነቲ ክብሪ ናይ ህዝቢ ክሕልዎ ዝፍትን። ከም ሰብ ክጋገ ክእል እየ ሓንቲ መዓልቲ ክልተ መዓልቲ። ህዝበይ ከዓ ገኒሕካ ከዓ ትዕረቐኒ ማለት እዩ። ንዝኾነ እዩ ስነ ጥበባዊ። እዛ ስራሕ እንተ ደኣ መፂና ድማ ኣነ ዝተዋሃበኒ ስክሪፕት ኣንቢበዮ እየ። ኩሉ ኣንቢበዮ እየ እቲ ስክሪፕት። ስክሪፕት ከየንበብኩ ስራሕ ሰሪሐ ኣይፈልጥን እየ። ዝኾነ ይኹን ስክሪፕት ካብ መጀመርያ ክሳብ መወዳእታ እየ ዘንብቦ። ምክንያቱ ሓሳብ ክህብ ኣለኒ። ናይ በይነይ ስራሕ ስለ ዘይኮነ እቲ ስራሕ ናይ ኩላትና ስራሕ ክሳብ ዝኾነ ኣብ ከምዚ ከምዚ ኢለ ሓሳብ ብጣዕሚ ክህብ ስለ ዝደሊ ስክሪፕት ኣንቢበ ይቕበል። ኣይደለኹን ከዓ ይመልሶ። ሕጂ ግን እዛ ስራሕ ኣብ ናይ መወዳእታ ትሬን ገይሮም ምስ ወድኡ እያ ንዓይ መፅያትኒ። እታ ናተይ ፓርት ከዓ ውሕድቲ እያ። ወላ ውሕድቲ ትኹን ግን ኣብቲ ህይወት ኣለኹ። ከምዚ ዝብለኩም ዘለኹ ግን ኣብቲ ዘንበብክዎ ስክሪፕት ከምዚ ዓይነት ነገራት የብሉን። ቀዳመይቲ ተቃውሞ ምገበርኩ ኣነ። እታ ፊልም ብምልእታ ተደኣ ሪኢኹማ፣ ኣነ ኣብ ሓንቲ ገዛ ኣብ ክልተ መዓልቲ እየ ስእለይ ወዲኤ ተመሊሰ። ምክንያቱ ሓፃር ፓርት እያ ዘላትኒ እታ ፊልም። ብዙሕ ግዜ ነዊሕ ስራሕ እየ ዝሰርሕ፣ ነዊሕ ዝኸይድ ተኸታታሊ፣ ነዊሕ ፓርት ደለኒ ቦታ እየ ድሕዝ። ኣብዛ ስራሕ እዚኣ ግን ሓፃር እያ። እታ መልእኽታ ስለ ዝፈተኽዎ፣ ኦ ኖ፣ እዚኣ ክሰርሓ ኣለኒ። ምክንያቱ እታ መልእኽቲ ኣዝያ ብልፅቲ፣ ሓንቲ ጓል ኣንስተይቲ ሰብኣያ ብዙሕ ነገር ክገብር ኣብ ርእሲኣ ምስ ፈተነ ንኽትመልሶ ትፅዕሮ ስራሕ እዩ። ውላዳ ሒዛ ትፅበዮ፣ ንሱ ምስ ካልእ ብዙሕ ነገራት ዝገብር ብጣዕሚ ፈትየያ። ሕጂ ክሰርሓ ኣለኒ ኢለ እየ ሰሪሐያ። ኣብቲ ስክሪፕት ግን ወላ ንሳ ፓርት ናተይ ትኹን ስራሕ ኣንቢበዮ እየ። ከምዚ ብዝረሎ ኣይኮነን። ኣብ ቅድሚ ኣምላኽ ካልእ ዓይነት ስራሕ እዩ ነይሩ። ግን መዓልትኻ ተኾይና እንታይ ትገብር? ንስኻ ኢኻ ትጥቃዕ። ኣነ ፅቡቕ ስራሕ ሰሪሐ ኣለኹ። ህዝቢ ዝበኒ ክብረት ኣዝዩ ዓቢ ስለ ዝኾነ ኣነ ተጠቃዒት። መረብ ንምንታይ ከምዚ ደይ ትገብር? መረብ ንምንታይ? ሓቅኹም ተቐቢለዮ ኣለኹ፣ ይቕሬታ ከዓ ሓተሉ ኣለኹ። እዚ ስራሕ እዚ ግን ኣነ ኣይፈልጦን እየ። ንህዝበይ ድትንክፍ ክሰርሕ ኣይኮንኩን ኣይሓስቦን እየ። ወላ ንብድሕሪ ሕጂ መዓት ገንዘብ ክወሃብ ብዙሕ ነገራት ስራሕ ተሓቲተ ብገንዘብ ሰሪዐ ኣይፈልጥን እየ። ከም ሰበይ ኣብ ስደት ሰሪሐ እነብር ድፍእ እንዳበልኩ ከም ኩሉ ሰብ። ብሽምካ ተጠቂምካ ብዙሕ ነገር ክትገብር ትኽእል ኢኻ። ክገብር እኽእል እየ። ከም ኩሉ ሰብ ሰሪሐ እየ ዝኣቱ። ብጣዕሚ ኢኻ ድሕጉሰኒ። ህዝቢ ኣኽቢርኒ፣ ላዕሊ ሰቒሉኒ። ነቲ ላዕሊ ዝሰቐለኒ ሰብ ኣነ ብናተይ ፈቓደይ ንነብሰይ ከውርዳ ኣይደልን እየ። እዚ ስራሕ እዚ ኣነ ኣይፈልጦን እየ። ዝኾነ ይኹን ነገር መፅዩ ክሕተተሉ እየ ብዓቕመይ ማለት እዩ። እዚ ናተይ ካብ ልበይ ዝብሎ ዘለኹ ነገር እዩ። ስለዚ ኣይመፃኹን፣ ክዛረብ ኣይከኣልኩን። ብጣዕሚ ተሰሚዕኒ ቀንዩ፣ ሓይሊ እውን ስኢነ። ብዙሕ ተባሂለ እንደ ተሰሚዕኒ ይፈልጥን እዩ። እዚ ግን ብጣዕሚ ተሰሚዕኒ ኣብ ስርሐይ ስለ ዝኾነ። ቅድሚ ሕጂ እውን ኣጋጣሚ ብኡ ኢለ ሸፈፍ ኢለ ክሓልፎ ከምኡ ነገር ኣጋጢምኒ ነይሩ። ኖ፣ ኣነ ክቑረፅ ኣለዎ ኢለ ኮፍ ኢለ ኣብ ኤዲት ከይደ ነቲ ስራሕ ኣውሪፀዮ። ብዘይ ፍቓደይ ንደገ ንዩቲዩብ እቲ ዘየድሊ ኣነ ዘቑረፅክዎ ኮፍ ኣቢለ ንዩቲዩብ ተዘርጊሑ። እቲ ኩሉ ዝዘነበ ዝናብ ኣነ ተጨፍጪፈ። ስለምንታይ ገይረዮ? ሕማቕ መዓልቲ ዝውዕል ኢኻ። ግን ቆሪፀዮ ከዓ ስለ ዘየድሊ ናብ ህዝቢ ክቐርብ የብሉን ኢለ። ግን ኣነ ተፀሪፈሉ። ንሓደ ወዲ ስዒማቶ፣ ንሓደ ወዲ እንታይ ሽግር ኣጋጢምኒ ሽዑ ብጣዕሚ ይፈልጥ። ናታ እውን ካልኣይ ግዜ ይቕሬታ። ካልኣይ ግዜ ንኸይትለዓል ናይታ ሽዑ ድኹነት ጉዳይ ይቕሬታ። ኣነ ግን ነቲ ጉዳይ ኣብ ላዕሊ የብፂሐዮ ሽዑ ግዜ። ካብ ዓቕሞም ንላዕሊ ከማን ፈታቲነዮም መሳኪን ነቶም መሳርሕተይ ብዙሕ ነገራት። ሽዑ ግን ኖ፣ ደሓን ተጋግዮም ጌጋ መዓልቲ ውዒልና ይቕሬታ ኢሎምኒ። ከምዚ ሕጂ ኣነ ይቕሬታ ዝብል ዘለኹ ንሶም ይቕሬታ ኢሎምኒ፣ ብይቕሬታ ተወዲኡ። ስለዚ እዛ ስራሕ እዚኣ ንኹሉ ሰብ ኣቆጢዓ ኣላ።